መንፈስ ቅዱስ ናባኻትኩም ምስ ዝወርድ ግና፣ ሓይሊ ክትቅበሉ፣ ኣብ የሩሳሌምን ኣብ ኵላ ይሁዳን ኣብ ሰማርያን ክሳዕ ወሰን ምድሪ ምስክር ክትኮኑኒ ኢኹም። ኣብ ሰማይን ኣብ ምድርን ኵሉ ስልጣን ተዋሂብኒ ኣሎ። ስለዚ ኺዱ ንዅሎም ኣህዛብ ብስም ኣቦን ወድን መንፈስ ቅዱስን እናኣጥመቕኩም፣ ዝኣዘዝኩኹም ኵሉ ክሕልዉ ኸኣ እናመሃርኩም፣ ደቂ መዛሙርቲ ግበርዎም። እንሆ ድማ ኣነ ክሳዕ መወዳእታ ዓለም ኵሉ መዓልቲ ምሳኻትኩም እየ። እዚ ምስ በለ ድማ እናረኣይዎ ዓረገ፣ ኣብ ኣዒንቶም ከኣ ደበና ተቐበለቶ። ንሱ ክዓርግ ከሎ፣ ንሳቶም ከኣ ናብ ሰማይ ገጾም ክጥምቱ ከለዉ፣ እንሆ ጻዕዳ ክዳውንቲ እተኸድኑ ክልተ ሰብኡት ኣብ ጥቕኦም ደው ኢሎም ነበሩ እሞ፣ ኣቱም ሰብ ገሊላ፣ ስለምንታይ ናብ ሰማይ እናጠመትኩም ደው ኢልኩም ዘለኹም? እዚ ካባኻትኩም ናብ ሰማይ ዝዓረገ የሱስ፣ ከምቲ ናብ ሰማይ ክዓርግ ከሎ ዝረኤኹምዎ፣ ከምኡ ገይሩ ኸኣ ክመጽእ እዩ በልዎ። ኣሜን። ማራናታ፣ ጐይታና የሱስ ና። ወርግጽ ጐይታ ክመጽእ እዩ፣ ክምለስ እዩ። እዞም ሰብ ገሊላ ምስኡ ደው ኢሎም እንከለዉ፣ እንዳረኣይዎ፣ ካብ ማእከሎም ተላዒሉ ናብ ሰማይ ዓሪጉ። ክሳዕ ኣብ ደበና ዝኣቱ ድማ፣ የዒንቶም ክኣምና ኣይከኣላን። ኣንቃዕሪሮም የቋምቱ ነበሩ። ብዙሕ ግዜ ንምእማን ድንዙዛት እንኳን እንተነበሩ፣ ነዚ ብግህዶ ዝርእይዎ ዘለዉ ነገር ንኽኣምኑ ግና ኣይተወላወሉን። ዓቢ ብስራት ድማ ተነግሮም። ከምቲ ዝርኤኹሞ ከምኡ ገይሩ ድማ ክመጽእ እዩ ተባህለሎም። በዚ ብስራት እዚ እንዳተሰራሰሩ ድማ ብዓቢ ሓጎስ ናብ የሩሳሌም ተመልሱ። የማን ጸጋም ኣየበሉን፣ ናብ ዋኒኖም ጥሪቶም እውን ኣየቋመቱን። ከምቲ ንሱ ዝሃቦም ትእዛዝ ክሳዕ ወሰን ምድሪ ምስክር ንኽኾኑ ንህይወቶም ዋጋ ከይሃቡ ተጓዒዞም። ምኽንያቱ፣ እቲ ብዒንቶም ዝረኣይዎ ናብ ሰማይ ናብ ሰፈሩ ዝኸደ ንጉስ፣ ከምኡ ክምለስ እዩ ዝብል ተስፋ ሓይሊ ብርታዔ ስለ ዝኾኖ፣ ንጉስ ከይተመልሰ ንትእዛዝ ናይዚ ጐይታ ንምኽባር ተጓዮም። እወ፣ እቲ ንሱ ዝሃቦ ተስፋ፣ ታሪኽ ወይ ዛንታ ብዛዕባ ሕሉፍ ጥራይ ዘዘንቱ ዘይኮነስ፣ ርግጽ ነገር ክፍጸም ዘለዎ ነገር እዩ። ከምቲ ዝበሎ ድማ ክመጽእ እዩ። ኣብ ዘመንና፣ ኣብ ግዜና፣ ሓደ ኣገራሚ ዝኾነ ተኣምር ክፍጸም ክንርኢ ኢና። እዚ ድማ ኣብ ኩላ ምድሪ ተሰሚዑ ዘይፈልጥ ድምጺ መለኸት ንምድሪ ከናውጻ፣ ወዲ ኣምላኽ ዝኾነ ንጉስ ድማ ኣብ ኣምበላይ ፈረስ ተወጢሑ ክመጽእ ብዒንትና ክንርኢ ኢና። እዚ ርግጽ መደር እዩ። ጐይታ ባዕሉ ኣብ ወንጌል ዮሃንስ ምዕራፍ 14 ካብ ጥቕሲ 1 ከምዚ ይብለና። ልብኹም ኣይሸበር፣ ብኣምላኽ እመኑ፣ ብኣይ እውን እመኑ። ኣብ ቤት ኣቦይ ብዙሕ ማሕደር ኣሎ፣ እቲ እንተ ዘይህሉስ ምበልኩኹም ነይረ፣ ስፍራ ከዳልወልኩም እኸይድ ኣለኹ። ከይደ ስፍራ ምስ ኣዳለኹልኩም፣ ኣብቲ ኣነ ዘለኹዎ ንስኻትኩም እውን ኣብኡ ምእንቲ ክትኮኑስ፣ ተመሊሰ ክመጽእ እየ እሞ ናባይ ክወስደኩም እየ። ጐይታ እሙን እዩ። እቲ ንሱ ዝበሎ እውን ርግጽ እዩ። ንሱ ከም ሰብ ንስለ ዘረባ ወይ ርግጽነት ናይቲ ዝበሎ ከይተረድኦ ከንቱ ተስፋ ኣይኮነን ዝህብ ዘሎ። ቃሉ ህያው እዩ። ንሱ ድማ ከምቲ ዝበሎ ዝፍጽም እሙን እዩ። ጐይታ፣ "ተመሊሰ ክመጽእ እየ እሞ ናባይ ክወስደኩም እየ" ይብለና ኣሎ። ጐይታ ንደቂ መዛሙርቱ ክተሓዝን ኣሕሊፎም ነህዛብ ክህብዎ፣ ከሳቕይዎን ክቐትልዎ፣ ብሳልሰይቲ መዓልቲ እውን ክትንስእ ከም ዝኾነ ብዙሕ ግዜ ክነግሮም እንከሎ ኢና እንርኢ። ንሳቶም ግና ነቲ ዝብሎም ዝነበረ ብምሉኡ ኣየስተብሃልዎን። እታ ሰዓት ምስ መጸት ሰንቢዶም ክሃድሙ፣ በይኑ ክገድፍዎም፣ "ኣይፈልጦን እየ" እንዳበሉ ክኽሕድዎን፣ ምስ ተሰቕለን ምስ ሞተን ድማ ተስፋ ቆሪጾም ናብ ዋኒኖም ክኸዱ እንከለዉ ንርኢ። ከም ዝተንስአ ብስራት ምስ ተነግሮም ድማ ክኣምኑ ከም ዘይከኣሉን ዝተዋላወሉን ንርኢ። እዚ ኹሉ ዝተፈጸመ ግና ቅድሚ ምዃኑ ኣቐዲሙ ብዙሕ ግዜ ነጊርዎም ነይሩ እዩ፣ ግናኸ ኣየስተውዓልዎን። ሎሚ እዚ ታሪኽ እዚ ኣብ ህይወትና ይድገም ኣሎ። ጐይታ ባዕሉ ቃሉ ብዙሕ ግዜ ከም ዝመጽእ እንኳን ነጊሩና ክንሱስ፣ ከይተሰቆረና ወይ ከየስተብዓልናዮ፣ በቲ ዝሃበና ተስፋ ዘይኮነስ፣ ብናይ ምድራዊ ተስፋታት ካዕበትና ንምእካብ ኣብ ብርቱዕ ጻዕሪ ንርከብ። ከምኡ እውን ንምድራዊ ነገር ዘዳምቑልናን ዘጉልሑልናን ስብከታትን ምህሮታትን ብዓብዪ ኣቓልቦን ሃንቀውታን ሃሰስ ኣብ ምባል ንርከብ። ጐይታ ድማ ከም ቃሉ ክመጽእ እዩ። ኣብ ዘመን ኖህ እውን ከምቲ ዘለናዮ ከምኡ እዩ ኮይኑ። ጐይታ ድማ ናይ ዘመን ኖህ ኣብነት እዩ ሂቡና። ከምቲ ብዘመን ኖህ ዝኾነ፣ ምጽኣት ወዲ ሰብ ከኣ ከምኡ ክኸውን እዩ። ከምቲ ብቕድሚ ማይ ኣይሂ ዝነበረ፣ ክሳዕ እታ ኖህ ናብ መርከብ ዝኣተወላ መዓልቲ፣ ይበልዑን ይሰትዩን የእትዉን የተኣታትዉን ነበሩ እሞ፣ ማይ ኣይሂ መጺኡ ንኹሉ ክሳዕ ዘጥፍእ ኣይፈለጡን። ምጽኣት ወዲ ሰብ ድማ ከምኡ ክኸውን እዩ። ኖህ ንምድሓን ቤቱ ትኸውን መርከብ ከዳሉ እንከሎ፣ በቲ ክመጽእ እዩ ዝተባህሎ ቃል ኣምላኽ ኣሚኑ፣ ብእምነት እዩ ኣብ ንቑጽ ምድሪ ማይ ኣብ ዘይብሉ መርከብ ዝሰርሕ ነይሩ። እዚ ግና ነቶም ካልኦት ዕሽነት ወይ መስሓቒ እዩ ነይሩ። ማይ ኣብ ዘይብሉ ኣብ ንቑጽ ምድሪ መርከብ ዝሰርሕ ጽሉል ኢሎም እውን የላግጽሉን ይድንግጽሉን ነይሮም ይኾኑ። ኖህ ግና ንዓሰርተታት ዓመታት ከይተሓለለን ተስፋ ከይቆረጸን፣ እምበርዶ ማይ ኣይሂ ክመጽእ እዩ ከይበለን እሙን ኮይኑ፣ ብዕቤታ ኣገራሚት ዝኾነት መርከብ ቤቱ ናብ ምህናጽ ተጸሚዱ ነበረ። ኖህ ብዙሕ ዓመታት ኣይተሓለለን። በቲ ኣምላኽ ዝሃቦ ቅርጺ ናይታ መርከብ እንዳተገረመ፣ ከምቲ ኣምላኽ ዝበሎ ምንሓን ስፍሓታን መሳኹታን ኩሉ እንዳዓቀነ መርከብ ከዳሉ እንከሎ፣ እቶም ካልኦት ነዚ ናይ ኖህ ስራሕ ጽሉላት ዝመስል ስለ ዘይተረድእዎ፣ ይበልዑን ይሰትዩን የእትዉን የተኣታትዉን ነበሩ። ምናልባሽ እዚ ዝገብሮ ዘሎ ወይ ዝብሎ ዘሎ ሓቂ ዶ ይኸውን ክብሉ ኣየድሃቡን። ኖህ ግና ከምቲ ኣምላኽ ዝበሎ ኩሉ ገበረ ይብለና። ብምጽኣት ወዲ ሰብ ድማ ከምኡ ክኸውን እዩ ይብለና ኣሎ ጐይታ። ሎሚ ልክዕ ከምቲ ብዘመን ኖህ ብሓልዮትን ሃብትን ጣዕሚ ንብረትን ናይዛ ዓለም ተሓኒቕና፣ ነቲ ቃል ጐይታና ብእምነት ኣብ ዘይምስትውዓል፣ ወይ እውን ዘሎና ጣዕሚ ቁሩብ እንተዝጸንሕ ዝብል ስምዒት ፈጢሩልና ይርከብ። ጐይታ ግና ክመጽእ እዩ፣ እቲ ቃል እውን እሙን እዩ። ጐይታ ኣብ ቃሉ ከምዚ ይብለና፣ ኣብ ማርቆስ ምዕራፍ 13 ጥቕሲ 35፣ ንበዓል ቤት መዓስ ከም ዝመጽእ ኣይትፈልጡን ኢኹም እሞ፣ ወይ ምሸት፣ ወይ ፍርቂ ለይቲ፣ ወይ ደርሆ ነጎ፣ ወይ ከኣ ንግሆ ብድንገት መጺኡ ደቂስኩም ከይረኽበኩምሲ፣ ስለዚ ንቕሑ። እታ መዓልቲ ርግጽ ክትመጽእ እያ። ሓደ መዓልቲ ካብ እዋናት እቲ ናይ መወዳእታ መለኸት ክንፋሕ እዩ። ምሸት ድዩ ወይስ ንግሆ፣ ቀትሪ ወላስ ወጋሕታ ደርሆ ነጎ? ኣብ ዘይሓሰብናያ ሰዓት፣ ደሃይ መለኸት ንምድሪ ከናውጻ እንከሎ ክንሰምዕ ኢና። እታ መዓልቲ እቲኣ ክትመጽእ እንከላስ፣ ምናልባሽ መዓልታዊ ንጥፈታትካ ንምጅማር ንግሆ ተንሲእኻ ሸበድበድ እንዳበልካ ክትከውን ትኽእል። ወይ እውን ምስ ደቅኻን ስድራኻን ኣብ መንገዲ እንዳሃለኻ ክትከውን ትኽእል። ኣብ ናይ ስራሕ ንጥፈታትካ ክኸውን ይኽእል። ደቅኻ ናብ ቤት ትምህርቲ ኣብጺሕካ፣ ከም ትምለስ ተስፋ ሂብካ፣ ስዒምካዮም ተፋኒኻ ምስ ከድካ ክኸውን ይኽእል። ወይ እውን ስራሕ ቤት እንዳሰራሕካ፣ እንዳኸሸንካ ክኸውን ይኽእል። ናይዛ ንድሪ ኩነታት ተስፋ ቆሪጹካ፣ እዛ መዓልቲኸ ብኸመይ እየ ክሓልፋ እንዳበልካ እውን ክኸውን ይኽእል። ኣብ እስር ቤት ዓቕልኻ ጸቢቡካ፣ ጎይታ መዓስ ዲኻ ትመጽእ እንዳበልካ እውን ክኸውን ይኽእል። ኣብ መገሻ ካብ ዓዲ ናብ ዓዲ እንዳተጓዓዝካ፣ ወይ እውን ለይቲ ኣብ ጥዑም ድቃስካ ክኸውን ይኽእል። ኮታስ እታ መዓልቲ ክትመጽእ እንከላ፣ ኣበይ ስፍራን ኩነታትን ከም ትህሉ ፍሉጥ እንኳን ክኸውን እንተዘይከኣልና፣ ሃንደበት ዘይተጸበናያ ግዜ ግና ክትከውን እያ። ከምዚ ከጋጥም እንሽሎ፣ ቀዳማይ ተሰሎንቄ ራብዓይ ምዕራፍ ጥቕሲ 16፣ ጐይታ ባዕሉ ብናይ ትእዛዝ ጭድርታን ብድምጺ ሊቀ መላእኽትን ብመለኸት ኣምላኽን ካብ ሰማይ ክወርድ እዩ። እቶም ብክርስቶስ ዝሞቱ እውን ቅድም ክትንስኡ እዮም። ድሕሪዚ ንሕና ብህይወት ጸኒሕና ዘለና ንምቕባል ጐይታ ኣብ ኣየር ምሳታቶም ሓቢርና ብደበና ክንለዓል ኢና። ከምኡ እውን ንሓዋሩ ምስ ጐይታ ክንነብር ኢና። ደጊም በዘን ቃላት እዚኣተን ንሓድሕድኩም ተጸናንዑ። ኣሜን። ማራናታ። ንምቕባል ጐይታ ኣብ ኣየር ብደበና ክንለዓል ኢና። ጥሪተይ፣ ንብረተይ፣ ዘይወዳእክዎ ዕዮይ፣ ትምህርተይ፣ ፍልጠተይ ዝበሃል ኣብ ዘይብሉ፣ ኩሉ ራሕሪሕና ንምቕባል ጐይታ ክንለዓል ኢና። እዚ ኩሉ ናይ ዓለም ክቡርን ብሉጽን መሲሉ ዝረኣይ ከንቱ ነገራት ኩሉ ንጥፍኣት እዩ ተሓልዩ ዘሎ እሞ፣ ኣብቲ ምጽኣት ጐይታስ ዋላ ሓንቲ ክብርን ስፍራን እውን የብሉን። ኣለና እንብሎ፣ እንሰርሓሉን እንለፍዓሉን ዘለና ኩሉ ራሕሪሕና እምበር፣ ሓንቲ ነገር እውን ኣይክንወስድን ኢና። ናብ ዓለም ሓንቲ ኣየምጻእናን እሞ፣ ሓንቲ ነገር ድማ ክንወስድ ኣይከኣለናን። ደጊም በዘን ቃላት እዚኣተን ንሓድሕድኩም ተጸናንዑ። ናይ ጐይታና የሱስ ወደ መዝሙር ሰዓቢ ክጸናንዓሉ ዘለዎ ዝዓበየ ተስፋ እዚ እዩ። በቲ ዝመጽእ ዘለኣለማዊ ተስፋ ምስ ጐይታ ንሓዋሩ ክንነብር ኢና ብምባል ኢና ንሓድሕድና ክንጸናናዕ ዘሎና። እቲ ጐይታ መንፈስ ኣቦ ዝሰደልና መጸናንዒ እውን ብንብረት እዛ ሓላፊት ዓለም ተስፋ እንዳሃበ ዘይኮነስ፣ ሓይሊ ናይታ ትመጽእ ዓለም፣ ማለት ተስፋና ኣባና እንዳሓደሰ እዩ ዘጸናንዕ። ሎሚ ከምዞም ሰብ ገሊላ ንምጽኣት ናይ ጐይታ ካብ ቅድሚ ዓይንኻ ክስወር ዘይከኣል ኮይኑ እንተ ዝሰኣለልካስ፣ ከመይ ዓይነት ወዲ መዝሙር ምኾንካ? ሓድሽ ነገር ኣብ ምድሪ ክትረክብ ክትፈጥር የማን ጸጋም ዶ ምጻሕተርካ? ቃል ጐይታ ሕጂ እውን ህያው። ብቓሉ ናብቲ ናይ ምጽኣት ተስፋ ብምስራት ንደልድል። ኣብ ዕብራውያን 6:18 ከምዚ ይብለና። ነተን ኣምላኽ ክሕስወለን ዘይከኣል ክልተ ዘይልወጣ ነገር ጌርና፣ ንሕና ነታ ኣብ ቅድሜና ዘላ ተስፋ ንምሓዝ ሃዲምና ዝወጻእና ብርቱዕ ምጽንናዕ ክንረክብ ኢና። ንሳ ድማ ከም መልህቕ ነፍሲ ድልድልትን ጽንዕትን እያ እሞ፣ ናብቲ የሱስ ከም መዓርግ መልከ ጼዴቅ ንዘለኣለም ሊቀ ካህናት ኮይኑ ከም መራሒ ምእንታና ዝኣቶ ውሽጢ እቲ መጋረጃ ተእትወና ተስፋ ኣላተን። እዛ ተስፋ እዚኣ ናብቲ ሰማያዊ ቤት መቕደስ ውሽጢ እተእትወና ተስፋ፣ ከም መልህቕ ነፍሲ ድልድልትን ጽንዕትን እያ። ክብሪ ንኣምላኽ ይኹን። ዓበይቲ ናይ ጽዕነት መራኽብ ኣብ ባሕሪ መልህቕ ሰዲደን ደው ምስ በላ፣ ማዕበል ይበርትዕ፣ ወላ እውን ንፋስ ይድፍኣየን፣ ካብቲ ዘለዎ ነቕ ክብላ ኣይክእላን። እታ ተስፋና ድማ ከምኡ፣ ነታ ነፍሲ ናብዝን ናብትን ኔው ነጀው ከይትድፋእ ኣጽኒዓ ከተቑማ እትኽእል ድልድልትን ጽንዕትን ዝኾነት መልህቕ ናይ ነፍሲ እያ። እዛ መልህቕ እዚኣ ተኺልና ነታ ነፍሲ ኣብቲ ተስፋ ብምስራት ምስ ኣህዳእናያ፣ ሽዑ ኢና ከምዚ ክንብል እንኽእል። ኤፌሶን 4:14። ድሕሪ ሕጂ ንሕና በቲ ካብቲ ብምጥባር ሰብን ንምፍሓስ ስሕተት ዝኸውን ተንኮልን ዝመጽእ ናይ ትምህርቲ ኩሉ ንፋስ ኔው ነጀው እንድፋእን እንኽብከብን ቆልዑ ምእንቲ ከይንኸውንሲ፣ ብፍቕሪ ንሓቂ እናሰዓብና ናብቲ ርእሲ ዝኾነ ክርስቶስ ንዕበ። ሎሚ ብዝተፈላለዩ ምህሮን ሓሳባትን ሓደሽቲ ዝመስሉ ምግላጻትን ኔው ነጀው እንዳተደፋእኻ ዶ ትኽብከብ ኣሎኻ? ብሓቂ እቲ ዘመኑ እውን ከምኡ ዝገብር እዩ። ናይ ገዛእ ርእስኻ ጉዳይ ክሰልጠልካ፣ ናይ ምድሪ ነገር ክቐንዓልካ፣ ከምዚ ወሲኸ፣ በዚ ጥሒሰ፣ በዚ ድማ ጨሊለ ክትብል፣ ብዝተፈላለዩ ናይ ምህሮ ሓሳባት ኔው ነጀው ክትከላበት ትኽእል ኢኻ። ብፍቕሪ ንሓቂ እንዳሰዓብና ናብቲ ርእሲ ዝኾነ ክርስቶስ ምእንቲ ክንዓቢ ግን ናይ ነፍሲ መልህቕ የድልየና። ንሱ ድማ በቲ ኣምላኽ ከም ሰብ ዘይሕስወሉ ዝተዋህበና ናይ ዘለኣለም ተስፋ እዩ። ንሓዋሩ ምስ ጐይታ ክንነብር ኢና። ናይ ምድሪ ነገር ይምላእ ኣይምላእ፣ ይስለጥ ኣይስለጥ፣ ኩሉ ጠፋእን ኮንቱን እዩ። ንሓዋሩ ምስ ጐይታ ናይ ምንባር ተስፋ ግና ናይ ዘለኣለም ብስራት እዩ። እቲ ዝመጽእ ዘሎ ዘለኣለማዊ ገደብ ኣልቦ ዝኾነ ህይወት፣ በዚ ናይ ቋሕ ሰም ናይ ምድሪ ጻንሒት ኣብ ዋጋ ዕዳጋ ክነእትዎ ኣይግባእን። ብርቱዕ ምጽንናዕ ድማ ክንረክብ ኢና። በዘን ቃላት እዚኤን ንሓድሕድኩም ተጸናንዑ። በዚ ስለ ዝተጸናንዑን ዝበርትዑን ድማ እዮም እቶም ኣቦታት ከምዚ እብሉ ክኢሎም። ካልኣይ ቆሮንጦስ ራብዓይ ምዕራፍ ካብ ጥቕሲ 16። ሽዓ ዝሓልፍን ቀሊልን ጸበባና ማእለያ ዘይብሉ ብሉጽ ናይ ዘለኣለም ምሉእ ረዚን ክብሪ የዳልወልና እዩ እሞ፣ ናይ ወጻኢ ሰብና እንተበስበሰ እኳ፣ ውሽጥና ኣብ ጸጽባሕ ይሕደስ ኣሎ። ስለዚ ኣይንሕለልን ኢና። ዝርአ ንግዜኡ እዩ፣ እቲ ዘይርአ ግና ንዘለኣለም እዩ እሞ፣ ንሕና ነቲ ዘይርአ እምበር፣ ነዚ ዝርአ ኣይንጥምትን ኢና። ኣቤት ቆራጽነት፣ ኣቤት ጭከና! እዚ ቃል እዚ ጽሑፍ ስለ ዝኾነ ጥራይ ዘይኮነስ፣ ከምቶም ቀዳሞት ብምርዳእን ብመንፈስን ኮይና ከምኡ ብምባል ክንነብሮ እንተንጅምርሲ፣ መን በሃል? ንሕና ነቲ ዘይርአ እምበር፣ ነቲ ዝርአ ኣይንጥምትን ኢና ኢልካ ነዛ ዓለም ዝባንካ ሂብካ፣ ናይዛ ዓለም ጸበባን መከራን ድማ ጊዜያዊ፣ ቀሊል፣ ናይ ቋሕ ሰም ሓላፍን ደኣሉ ብምባል፣ ጸኒዕካ ናብቲ ዘለኣለማዊ ተስፋ ምንባርሲ ከመይ ዝበልዎ ግሩም መንፈሳዊ ብጽሕና እዩ። ብዙሕ ግዜ ብጣዕሚ እዩ ዘይርድኣካ፣ ቀልጢፉ ድማ ዝውዳእ ኮይኑ ዝስምዓና። እቶም ነቲ ማእለያ ዘይብሉ ብሉጽ ናይ ዘለኣለም ምሉእ ረዚን ክብሪ ብምርኣይ ዝነብሩ ግና፣ ነቲ ጸበባ ዝሓልፍዎ ዝነበሩ ቀሊልን ሽዓ ዝሓልፍን ኢሎም ንኽንዕቕዎ ኣኽኢልዎም። ኣምላኽ ብምሕረቱ ናብዚ ከምዚ ዝበለ ዓይነት ህይወት ይምራሓና። ኣብ ሮሜ ሻምናይ ምዕራፍ ጥቕሲ 18 ድማ፣ ዝመጽእ ክብሪ መዳርግቲ ከም ዘይብሉ ይነግረና። ሃረርታ ፍጥረት ነቲ ምግላጽ ደቂ ኣምላኽ ይጽበዮ ኣሎ እሞ፣ ከምኡ ኸኣ ኣነ ንስቓይ እዚ ዘመን እዚ ነቲ ኣባና ክግለጽ ዝመጽእ ዘሎ ክብሪ ከም ዘይመዓራረዮ እኣምን ኣለኹ። ሎሚ ህይወትካ፣ መጻኢኻ፣ ናብራኻ፣ ኩሉ ምስ ምንታይ ኢኻ ተመዓራርዮ ዘለኻ? ምስቶም ጣዕሚ እዛ ምድሪ ዝመልኣሎም፣ በዚ ሓላፊ ህይወት ድማ ከምዚ ተዓዊተ፣ ከምዚ ድማ ወሲኸ ኢሎም ካዕበቶም ዘወዓውዑ ዲኻ ተመዓራርያ ዘለኻ? እዚ ናብ ብዙሕ ጓሂ እዛ ዓለም እዚኣን ስቓይን ዝመርሕ እዩ እሞ፣ ብንፋስ ኔው ነጀው ተደፊእኻ ካብ ምክልባት ምእንቲ ክትድሕንሲ፣ ንርእስኻ ኣብቲ መልህቕ ነፍሲ ዝኾነ ናይ ዘለኣለም ተስፋ ትኸላ። ምስቲ ማእለያ ዘይብሉ ብሉጽ ናይ ዘለኣለም ምሉእ ረዚን ክብሪ ኣመዓራርያ። እቲ ኣምላኽ ነቶም ዘፍቅርዎ ዘዳለወሎም ብምድራዊ ቋንቋ መግለጺ ስለ ዘይብሉ፣ ኣብ ቃሉ ከምዚ ይብለና። ቀዳማይ ቆሮንጦስ ምዕራፍ 2 ካብ ጥቕሲ 9። ግናኸ ከምቲ ጽሑፍ፣ እቲ ዓይኒ ዘይረኣየቶ፣ እዝኒ ኸኣ ዘይሰምዓቶ፣ ኣብ ልቢ ሰብ ድማ ዘይተሓስበ፣ ኣምላኽ ነቶም ዘፍቅርዎ ኣዳለወሎም። ከምዚ ዝበለ ተዳልዩልካ ከም ዘሎ ብምፍላጥ፣ ልብኻ ኣብዚ ኣውድቕ። እታ መዓልቲ ብርግጽ ክትመጽእ እያ፣ እቲ ተስፋ ድማ ርግጽን ሓቅን እዩ። ዓለምን ፍትወታን ድማ ክሓልፉ እዮም እምበር፣ ንሓዋሩ ዝነብር ኣይኮነን። ስለዚ ነቲ ናይ ዘለኣለም ክብሪ ብምሕሳብ፣ ልብና ኣብኡ ከነውድቕ ይግብኣና። ጐይታና ድማ ነዚ ነገር እዚ ምእንቲ ኣባና ክፍጽም፣ ብጸሎት ክንልምኖ ይግብኣና። ወንጌል ማቴዎስ ሻድሻይ ምዕራፍ ካብ ጥቕሲ 19። መዝገብካ ኣብ ዘለዎ ኣብኡ ድማ ልብኻ ኣሎ። ስለዚ ብልዒ ብዘይበልዖ፣ ነቐዝ ኣብ ዘየንቅዞ፣ ሰረቕቲ ኲዒቶም ኣብ ዘይሰርቅዎ ኣብ ሰማይ ደኣ መዝገብ ግበሩ እምበር፣ ብልዒ ኣብ ዝበልዖ፣ ነቐዝ ኣብ ዘንቅዞ፣ ሰረቕቲ ኲዒቶም ኣብ ዝሰርቅዎ ኣብ ምድሪ ንኣኻትኩም መዝገብ ኣይትግበሩ። ሎሚ እቲ ዓቢ ሕቶ ኣብ ነፍሲ ወከፍና ክተርፍ ዝግብኦ፣ ልብና ኣበይ እዩ ዘሎ? ኣብቲ ሰማያዊ መዝገብ ዶ ወይስ ኣብ ምድሪ? ነገራትን ኩነታትን፣ ምሁራታትን ስብከታትን፣ እትርእዮን እትሰምዖን ኩሉ ናበይ ገጾም እዮም ዝመርሑኻን ዝኽልክሉኻን ዘሎ? ሎሚ ከተስተውዕል፣ መገድኻ ድማ ከተስተብህል ይግብኣካ። ንጉስ ይመጽእ ኣሎ። ጐይታ ባዕሉ ከምዚ ይብለና ኣብ ራእይ ምዕራፍ 22 ጥቕሲ 7፣ እንሆ ቐልጢፈ እመጽእ ኣለኹ፣ እቲ ንቓል ትንቢት እዚ መጽሓፍ እዚ ዝሕሉ ኸኣ ብጹእ እዩ በለኒ። እንሆ ቀልጢፈ እመጽእ ኣለኹ፣ ንነፍሲ ወከፍ ከከም ግብሩ ክፈድዮ ኸኣ ዓስበይ ምሳይ እዩ። ጐይታ ኣብ ቃሉ ደጊሙ ደጋጊሙ ቀልጢፈ እመጽእ ኣለኹ ይብለና ኣሎ። ልክዕ ከምቲ ንደቂ መዛሙርቱ ክተሓዝን ክስቀልን ክቕተልን ከም ዝኾነ፣ ብሳልሰይቲ መዓልቲ ድማ ከም ዝትስእ ብዙሕ ግዜ ዝነገሮም፣ ሕጂ እውን ንዓና ይመጽእ ከም ዘሎ ከም ዝወስደና ጐይታ ብቓሉ ይነግረና ኣሎ። ከምቶም ምስትውዓሎም ዝተደፍነ እሞ፣ ነቲ ዝብሎም ዝነበረ ንምስትውዓል ልቦም ዝደንዘዘ ኮይንና ከይንርከብ፣ ብጸሎት ኣብ ቅድሚ እዚ ንጉስ እዚ ብብርክና ብርክኽ ኢልና፣ ኦ ጐይታይ፣ ደድሕሪ ከንቱነት ስዒበ ከንቱ ኮይነ ከይርከብሲ፣ የዒንቲ ልቦናይ ክፈት፣ የዒንተይ ኣብርሃየን ብምባል ክንልምን ይግብኣና እዩ። እቲ መንፈስን እታ መርዓትን ንዓ ይብሉ ኣለዉ። እቲ ዝሰምዕ እውን ንዓ ይበል። ዝጸምአ ኸኣ ይምጻእ፣ ዝደለየ እውን ማይ ህይወት ብኸብኡ ይውሰድ። እቲ ነዚ ነገር እዚ ዝምስክር፣ እወ፣ ቀልጢፈ እመጽእ ኣለኹ ይብል ኣሎ። ኣሜን። ጐይታና የሱስ ንዓ። ጸጋ ጐይታና የሱስ ምስ ኩላቶም ቅዱሳን ይኹን። ኣሜን።